ተወልደ። መርሓባ መምህር፣ ደሓን ዶ? ደሓን ኢና። ኩሉ ስራሕ ስድራ ኣማን ዶ? ኣማን እዩ ኣማን። ብወገንካ ኸ? ብወገንና ደኣ እንታይ ክወፅኦታ መምህር? ግርም፣ ግርም፣ ግርም። ንዓና ዝሃበ ንመን ሂብዎ? ኦ፣ ብጣዕሚ ጽቡቕ። ከምዚ ዓይነት ዘዕግብ መልሲ ክትሰምዕ ከለኻ ኣዝዩ ደስ እዩ ዝብለካ። ምምስጋን ዓቢ ነገር እዩ። እወ መምህር፣ ንሕና ዘየመስገና እሞ መን እዩ ከመስግን? ንበልዕ፣ ንሰቲ፣ ንኽደን፣ ንረግጽ ኣለና። ጥዕና ኸኣ ቸንተ እዩ። ኣሎራ ካብዚ ንላዕሊ እንታይ በቃ ኣምላኽ? እሞ እዚ ምፍላጥ እኳ እቲ ዝዓበየ ጸጋን ብልጫን ተወልደ። ናይ ብዙሓት ጸገም እንታይ ኣሎ ምስለካ? እናሓየኾ ከሎ ብዛዕባ እቲ ዝሕይኾ ዘሎ ክንዲ ዘስተማቕር፣ ናይ ጽባሕ ንግሆ ዝሕይኾ ስለ ዝሓስብን ስለ ዝጭነቕን እኳ እዩ ናይ ምምስጋን መንፈስ ዝርሕቖ። ሓቅኻ ኢኻ መምህር። መምህር መቸም ሓያል ሰብ እንዲኻ። ነዚ ሎሚ ዝሕይኾ ዘየስተማቕር ሰብ እኮ፣ ዋላ ነቲ ጽባሕ ዝሕይኾ እውን እኮ ኣይከስተማቕሮን እዩ። ዋይ ንስኻ፣ ዘስተማቕር ተዝኸውን ናይ ሎሚ ዘየስተማቕር። ንዓይ እንታይ ድዩ ዝገርመኒ መምህር? ካብቲ ዘይብሉ ንላዕሊ እቶም ዘለዎም ዘየመስግኑ ምዃኖም እኮ እዩ። እቲ ዘይብሉ ደኣ ኩሉ ግዜ ተመስገን በሃሊ እንታ ተወልደ። እወ እሞ እሱ ማለተይ እንዴ። ሕጂ እብለካስ እቲ ነገር ይጋላበጠካ ኖ። ኣነ መምህር ርኢኻ ኣለኻ፣ ነዞም ከምዚኦም ዓይነት ሰባት ገው ኣብሎም እዩ ዝመጸኒ። እዋ፣ ኣብ ድዕዳኻ ክትኣቱ? ኖ፣ ኖ፣ ተግባሮም ማለተይ እየ ኖ። ንኣብነት ሕጂ ኣነሲ ይሰርሕ እየ፣ ይጽዕር እየ፣ ላዕልን ታሕትን በሃላይ እየ። ማለት ትፈልጥ ኢኻ፣ ይረክብ እየ ኸኣ። ኣነ እንድሕሪ ዘየመስጊነ መርገም ይብለካ። መርገም ጥራይ ዲኸ? ከምኡ ትገብር እንተ ደኣ ኮይንካ እኮ፣ እቲ ተእትዎ ዘለኻ እውን በረከት የብሉን። ሓራም እየ ዝብለካ፣ ነቲ ተእትዎ ዘለኻ በረከት ኢኻ ትስእነሉ። ኦ መምህር፣ ናይ ብሓቂ ለባም ሰብ እንዲኻ። ነቲ ጸጋኻ እንድሕሪ ተማርር ኮንካ፣ ባዕልኻ ኢኻ በረከት ትኸልኦ ዘለኻ ኖ። ሕጂ ንምንታይ ድየ ደዊለካ ኣብ ካልእ ኣቲና? ነዚ እስማዒል ዓርክና ናይ እንቋዕ ደሓን መጻእካ መቐበሊ ክገብረሉ ደልየ ኣለኹ። ዋ፣ ጽቡቕ ሓሳብ። ትፈልጠኒ እንዲኻ ሓውኻ። ጽቡቕ እምበር ሕማቕ ሓሲቡ ዶ ሰሚዕኻ ትፈልጥ ኢኻ? ኣ? ፍጹም፣ ፍጹም። ከመይ ገይሩ ሕማቕ ሓሳብ ናባኻ ክቐርብ? ጽቡቕ ሓሳባት ካብ ጽቡቓት ሰባት ይርከቡ እኮ ተባሂሉ እዩ። ካብቲ ትሓስቦ ዘለኻ ሓሳብ ጽቡቕ እሞ እንታይ ኣሎ? መቸም መምህር መስተውዓሊ እንዲኻ፣ ኣ? ጽቡቕ ነገር ከኣ ዋጋ ከይከፈልካ ኣይርከብን እዩ። ክትከፍል ኣለካ ኖ። ስለዚ ከድረኩም መዲበ ኣለኹ። ሕራይ ነዚ ደኣ መን ንቃወሞ? ድራርካ ትዕበ ኢልና ኢና ንቕበሎ። እወ ኖ፣ ምኒን ከተብል ክትክእል ኣለካ። ከምኡ ጌርካ ኢኻ ፍቕርን ኣኽብሮትን ዝርከብ። ማለት ኣለላ ቢልካ ጥራይ ጎልጎል ኣይርከብን እዩ መምህር። እህ መምህር፣ ሓቀይ ዶ ኣይኮንኩን? ኖ፣ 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 ጽቡቕ ኣለኻ፣ ጽቡቕ ኣለኻ። እወ ኖ፣ ስሒቕካ ኢለ። ብዝኾነ ንስኻ እሞ ነቲ ግርማይ ደውለሉ፣ ኣነ ንእስማዒል ባዕለይ ደዊለሉ ክመጽእ እየ። ሕራይ ግርም እሞ፣ ንመዓስ እዩ ክኸውን ዘሎ? ኣነ ንጽባሕ እየ መዲበ ዘለኹ፣ ንጽባሕ ይኹነልና። ሕራይ፣ ንጽባሕ ኢልካ? ጽቡቕ። ግርም፣ ግርም፣ ግርም። በቃ እሞ ኣብ ቆጸራና ንራኸብ። በቃ ሕራይ። ቻው፣ ቻው። ኣይ ተወልደ። መርሓባ መምህረይ። ግርማይ ቆሚጣ ዘይብሉ ጣጣ ንኹላ ዘስልጣ። ወይለይ ወይለይ፣ ሎምስ ብየማን ኢኻ ተሲኻ መስለኒ። ዘይቀንእ ኣይወለድ እዩ ዝበሃል። እቲ ክእለት ናይ ግጥምኻስ ኣቕኒእና። ገጠምቲ ክንከውን ሒኽ ክንብል ኣለና ንፍትን። ዋእ፣ እንዳ ከምቲ እንዳ፣ እዛ ናይ ፈተንቲ ወይ ናይ ጀመርቲ ጥራይ መዓስ ኮይኑ? እቶም ኣለዉ ዝበሃሉ ገጠምቲ ከማን ከምዚ ደይገጥም። ከላእ፣ ከላእ፣ ከላእ። ጣጣ፣ ጣጣ ኢለ ኣጋጣጥም ኣቢለሲ ናይ ክኢላታት ትብል ኣለኻ። ግናዋ፣ ግጥምና እንታይ ትርጉም ኣለዎ ኢልካዮ? ዘይምሩጻት ቃላት ገጣጢምካ ኢኻ ሓሳብካ ትገልጽ። እንታይ ዶ ትርጉም ኣለዎ ካልእ? ኦ፣ እሞ ከምዚ ትብሎ ዘለኻ እንተ ደኣ ኮይኑ፣ ገጣማይ ኮይነ ኣለኹ ማለት እዩ። ዋእ፣ ካባይ ንላዕሊ። ገጣማይ ጥራይ ዲኻ? ካባይ ንላዕሊ እምበር። እሞ ቀጽለ። በል ቀጽሎ ጥራይ ዓርከይ። ቀጽሎ፣ ቀጽሎ ጥራይ። እንዳቀጸልካ ትኸይድካ ኢኻ፣ እንዳሓየልካ ትኸይድ። ዋእ። ኮነ ንስኻ እዛ ብታታ፣ ብሳሳ፣ ብባባ፣ ብማማ፣ እንዳወደት እኮ ክትገጥም ገጢመ ትብል ዘላ። ብጣጣ ኸኣ ባበ፣ ኣነ እኮ ብጣጣ እየ ወዲኤ። ኖ፣ ኖ፣ ኖ። መምህረይ፣ እስኻ ጽቡቕ ኣንፈት ኣለካ፣ ቀጽሎ ጥራይ ቀጽሎ። ዕረ፣ ዕረ፣ ኣበይ ገጣማይ። ሕጂ እንታይ ክብለካ እየ ደዊለልካ ዘለኹ መስለካ? ናይ ደሓን? ጽባሕ ምሸት። እይ እሞ ጽባሕ ምሸት። ናይ ደሓን ዲኻ መምህር? ደሓን እየ ደሓን። ደሓን ተበሉኻስ ከመይ ዝኣመሰለ እምበር። እዋ፣ ኣነስ ጽባሕ ምሸት፣ ናይ ጽባሕ ምሸት ካብ ሎሚ ትሒዝካ ስለ ዝደወልካለይሲ፣ ጽባሕ ኣይንራኸብን ዲና ኢለ እየ። እወ፣ ሓቅኻ፣ ሓቅኻ፣ ግን ካብ ሕጂ ትሒዝካ ክትዳሎ ኢለ እየ። ክትዳሎ? እንታይ ፍሉይ ነገር ኣሎ ድዩ ዝዳሎ? እወ፣ ፍሉይ ነገር ኣሎ። ፍሉይ ነገር ኣሎ? እንታይ ፍሉይ ነገር ደኣ ኮይኑ ደኣ እሞ? ግርማይ ዓርከይ፣ ኣይትሓዘለይ ደኣ እምበር፣ ብልዒ እንዲኻ ትፈቱ። ቸድ፣ ቸድ፣ ዋ፣ እሱስ ኣይንሕሸይ ንሓምቆ። እምረይ ከይተውጽእ ደሊኻ ኢኻ እምበር፣ እስኻስ ብልዒ ዶ ትጸልእ ኮንካ? ኣይከማኻን፣ ኣይከማኻን። ብዝኾነ ጽባሕ ናይ ምሸት ድራር ተዓዲምካ ኣለኻ። ድራር? እወ፣ ድራር። ዋ፣ ጽቡቕ። ዘድረረ ድራሩ ትዕበ፣ ዝሃበ ኸኣ ዝገሃቦ። ግን እዛ ዕድመ ናትካስ ኣይመስለንን። እታ ግደፎ እንዶ፣ ናተይ ድዩ ናይ ካልእሲ፣ ብርጉኻ ጥራይ ሰቲኻ ሕደር። ዋይ ሞት ክብረት! ኣነ ግርማይ ኣነሲ ንኽበልዕ ኢለ ብርጓ ክሰቲ እንታ? ትፈልጠኒ እንዲኻ፣ ምሩጽ መግብን ክንደይ ተመርጸ እንድየ ዝበልዕ ግን። ኣታ ከላንደዋ፣ ስልግ ዓዶኽ ዓዶኽ ኣይትበል። ጥራይ ጽባሕ የራኽበና። ቸድ! ትፈልጠኒ ኢኻ፣ ጽባሕ ጥራይ የራኽበና ደሓን እሞ፣ ዋራይ። ቻው፣ ቻው። ኣይ፣ ኣይ፣ ከመይ ኣለኺ? ሰላማት። ሕራይ እስማዒል ዓርከይ፣ እንታይ ኢኻ ትወስድ? ሞያ ሰሓ በስናት። ማይ ሰሓ እሞ ኣምጽሉ ንዑ፣ ንዓይ ከኣ ሓጻር ቤክያቶ። እሺ። ሕራይ። በልከ እስማዒል። ተወልደ ክቡር የኽብረካ መጠን ነብሱ ዝበሃል ከምዚ እዩ። ወላሂ። ሕሱር የሕስረካ መጠን ነብሱ ኸ ኣበይ ረሲዕኻ? እዚ ደኣ ፍሉጥ እንዲ። እቲ ክቡር እንድሕር ከቢሩ እኮ እቲ ሕሱር ከኣ ባዕሉ እዩ ዝሓስር። ትፈልጥ ኣለኻ ተወልደ ዓርከይ? ክቡር ሰብ ንኽብሩ ዝውስኽ ነገራት እዩ ዝፍጽም። እቲ ሕሱር ከ? በንጻሩ መሊሱ ዘፍኩሶን ዘሕስሮን እዩ ዝፍጽም። ንስኻ ኸኣ ክቡር ስለ ዝኾንካ ኢኻ ከምዚ ተግባር ትገብር ዘለኻ። ኖ፣ እዚ ደኣ ናይ ኮይኑ ኢልካ ኢኻ። ንዓኻ ካልእ እምበር እዩ ዝግብኣካ። ምስ ፈተውትኻን ኣዕሩኽትኻን ዘይሕውስ ገንዘብ፣ ንፈለጥትኻን ኣሕዋትካን ዘይክኸውን ገንዘብ እንታይ ይዓብስ? ያኸ ንስኻ ለባም ስለ ዝኾንካ ኢኻ ትፈልጦ ዘለኻ እምበር፣ ክንደይ ድያ ገንዘባ ኣብ ክንዲ ፍቕርን ሕውነትን ጽልኢ ዝወልደላ ዘሎ? ኖ፣ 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 ኖ። ኣነ ነዞም ከምዚኦም ዓይነት ሰባት ኣእምሮ ኣለዎም ኢልካ እውን ክትሓስብ ኣይትኽእልን ኢኻ። ሰሚዕካ ኣለኻ፣ ኣነ እስማዒል ዓርከይ፣ ኣነ ንገንዘብ ከምዚ ናይ ሓሳባትካን መደባትካን መተግበሪ እምበር ኣየምልኾን እየ። ዓሻው። ዋ። ተደቢሮም ክሰግዱሉ ቁሩብ ዝተርፎም ገንዘብ ዝእምነቶም ማእለያ የብሎምን እያ። ኣነ ካብ ከምዚ ዓይነት ነጻ እየ እስማዒል ዓርከይ። ረቢ ሂቡካ። ደሓር ከኣ ዓቢ ነገር ጌርካ ኣይትርኣዮ። ንዓኻ ካልእ እንድዩ ዝግብኣካ። እዚ ደኣ መመኽነይታ መቐበሊ ናትካ ጌርና ባዕልና ንበልዖ እንዳኣሉ። ኣይትበል ተወልደ፣ ኣይትበል። እቲ ክብሪ እኳ እዩ ዓቢ። ክትከብር ዝግብኣካ ዓቢ ሰብ እኳ ኢኻ እስማዒል። በስ ከምቲ ዓንተወይ ዝበልናዮ እዩ። ክቡር የኽብረካ መጠን ነፍሱ እዩ እቲ ነገር። ለባም ደኣ ኮንካ። ኣታ እዚኦም ደኣ እንታይ ጌርናዮም ናብዚኣ እምበር ኣውዒሎምና? ገና እንድዩ ዘሎ። ይመጹ ህልው እዮም። ሓቂ ሓይሽ መምህር፣ ንሰብ ዘይናቱ ይትቦን ኢኻ። እዚ ተወልደ ለጋስ እዩ። ኢዱ ንቕድሚት እዩ ድውርውር። ቦታ ጥዑ ክኸፍኣና እዩ እምበሪ፣ ኣብቲ ዝለዓለ ሬስቶራንት ተወሲዱ ክድረና እዩ። እሰይ ኣበሩ እምበሪ፣ ልግሲ ደኣ ኢዱ እኳ እዩ ሰዲዑ ዝበካ። ኣነ ኸኣ ድጃሃር ሰብ ጸላእኹ። ባህሪኡ ኮይና እንታይ እሞ ክገብር እዩ እምበሪ፣ ቦጣዕጣዕ ዝብል ሰብ ዶ ደኣ ፍቶ ኮይኑ? ኔባ በላ። እሞ ክሳይ ዘይንገብር? እንታይ? ንሱ መቸም ኩሉ ግዜ መጎሰ እንዲ ዝፈቱ። ስለቲ ግብጃኻን ሓሳብካን ነመስግነካ። እንቶ ወጻእታት ግን ብሓባር ኮይና ንኽፈሎ ዘይንብሎ። እዋ። ሼር ንግበር ማለትካ ድዩ? ወኸም ዓይሽ። ሓንጓታ ግርማይ። ዓዳምን መኽበሪ ኣባይን መሕሰሪ በኻ ኣይኮንና? ንሱ ኸ እንታይ ኢሉ ቅበለና? ኖ፣ ኖ፣ ኖ። እንታይ ገበርካ ንበይንኻ ትውጻዕ? እዚ እስማዒል ናይ ኩልና ዓርክና እዩ ኢልና ኮይና ነእምኖ። ግርማይ፣ እቲ ሓሳብ ናቱ እያ፣ እቲ ዓድመ ኸኣ ናቱ እያ። ኣኽቢሩ ዓዲሙናስ ከምኡ ክንገብር ጽቡቕ ኣይኮነን። ኣንታ መምህር፣ ቦታ ዓጥኡ ከፋና እዩ ደሓር እብለካ ኣለኹ። ደሓን፣ ደሓን፣ ደሓን። ግደፎ እንደዋ። ብላ መምህር እኳ ስለምንታይ ከም ዝትብል ኣለኻ ፈሊጠካ ኣለኹ። እንታይ ክትብል ኢኻ ደሊኻ? እንድሕር ብሓባር ኮይና ሼር ከፊልና ክትከፍል ኢኻ ዶ? ከይትኸፍል እንዶ ኢኻ። ሳኻ ዋ። ሓደ ሓደ ግዜ እኮ ጥዕና በልካ። ኣነ ከምኡ ኢለ ሓሲበ ኣይኮንኩን። ፈልጠካ እንዴ፣ ህርዝ እኳ ስኢልካ እምበር ባዕለይ ምኸፈልክዎ እንዴ። ገፎ እንዶ ዓደ ክደፍካ ዋ። እታ ክትከፍለለይ እታ። ኣታ መምህር፣ ከምኡ ዶ ይግበር? እንታይ ጌርናኩም ዳ ከምኡ ጌርኩም? ደንጒኹም እንዲኹም። ቀስ ኢልና ዘገም እናበልና መጺና ንዕለልና። እሞ ደሓን፣ ሎማዓንቲ መቐበልን ናይ እንቋዕ ደሓን መጻእኻ መበልን ናይዚ ክቡር ጋሻና ናብራ ስደት ዘስካሕክሖ ዓርክና። ኣብ ዝመረጽኩሞ ቦታ ከድረኩም እየ። ኦ፣ ጽቡቕ፣ ጽቡቕ። የቐንየልና፣ የቐንየልና። ያ ጀማዓ፣ ከምዚ ዓይነት ክብረትን ህይወትን ኣብ ዓድኻ ጥራይ እዩ ዝርከብ። ኣብ ደገ እኮ ክብርካ ዝገብር የለን። ሰብ ዲኻ ወላ ዝንቀሳቐስ ባምቡላ ትጠራጠር ኢኻ። ወላ ሓቂ ኢኻ። ስማዕ፣ ህይወት ትርጉም ኢኻ ትስእነላ። ጽምዋ ኣሎ፣ ብስጭት ኣሎ፣ ጭንቀት ኣሎ። ያ ከይኮነን ክትነብሮ፣ ክትዝክሮ ከማን የጽልኣካ። ኣላ እስማዒል ዓርከይ፣ ንሕና ሲ ዶላር ንዶላር ኮይንካ ሲ በሽበሽ ተብለና በልና እምበሪ፣ ጥራሕ ጅባኻ መጺኻ። ያ ግርማይ፣ ያ ናተይ ሓሳብ እሞ ይትረፍ ዶላር መማኪናኹም ክልእከልኩም እዩ ነይሩ። ዋው፣ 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 ዋው። ስቶን ያ ዞል ያ። ዋ። ከመይ መስለካ? ኣነ ከምዚ የጋጥመኒ ዝብል ሓሳብ ኣብ ሓንጎለይ ኣይነበረን። ተራኻ ግን ገፍገፍ እናበልካ ምምላስ እኮ። ዝገርመኩም ግን እስማዒል ዓርከይ ተባዕ ስጉምቲ ኢኻ ወሲድካ። ምምላሰይ ዶ? ወ። እንታይ መስለካ መምህር? እዛ ኩላ ከፊእዋ ትነብር ዘላ እኮ ከምዚ ዓይነት ስጉምቲ ምውሳድ ስኢና እያ ኤሕ እናበለት ትነብር ዘላ። ወላሂ እየ ዝብለኩም፣ እንታይ ሒዘ ክምለስ እናበለት እያ እምበር፣ ንግፍ ኢላ ምመጸት። እዋ። ጥዒምዎ ዝነብር ሰብ ወይሉ ሓደ የለን እያ። እወ፣ ንሱ እዩ እቲ ጸገም። እሞ ንኺድ ዶ? ኣብርሃም ባምጻና? ወይለይ፣ ኣብርሃም ባ ተሪፉ ኣሎ። ኣበይ ክሕሸና? ዋ፣ ኣብ ዝመረጽካዮ። ኖ፣ ኖ፣ እቲ ምርጫ ናባኹም እዩ። ዋ፣ እሞ እስማዒል ዓርከይ ምረጽ። ላ፣ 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 ላ። ኣነ ዳ ጋሻ እንዴ፣ ናባኹም እዩ። ኣነ ናብ ዝወሰድኩምኒ እየ ዝኸይድ። ተወልደ ዓርከይ፣ ፍቓደኛ ተኾንካ መቸም ኣነ ሓንቲ ሓሳብ ሓሲበ ኣለኹ። ሕራይ፣ ጽቡቕ፣ ንሰምዓካ። ተወልደ፣ መቸም ኩሉ ግዜ ዓቢ ሓሳብ እንዲኻ ትሓስብ፣ ሕጂ ጽቡቕ ሓሳብ እንዲኻ ሓሲብካ ዘለኻ። ሕጂ ኣነ እዛ ሎሚ ሓሲብካያ ዘለኻ ናይ እስማዒል ድራር ኣነ ክኸፍሎ፣ ኣነ ክጋብዘኩም ሓሲበ ኣለኹ። እንታይ ኢኻ ትዛረብ ዘለኻ? እዚ ባዕለይ ናተይ መደብ ስለ ዝኾነ ኣብዚ ኣይትኣቱን ኢኻ። ኩሉ ሓደ እንድዩ እሞ ደሓን ኣነ ክኸፍሎ። ኖ፣ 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 ኖ። ግርማይ፣ እዛ ዕድመ እዚኣ ናይ ተወልደ እያ። እወ እሞ እንታይ መለሳ ኣለዎ ድዩ? ኩሉ ሓደ እኮ እዩ። ደሓን ኣነ ከፍሎ። እንታይ? ያኸ ግርማይ፣ ናትካ ጽባሕ ወይ ድሕሪ ጽባሕ ትኹነልና። ወይለ፣ ኣብ ዕድመ ኢና ኣንቅኒ። ኬፍ ያኸ፣ ጽቡቕ እንድዩ። ደሓን፣ ደሓን ኣነ ከፍሎ፣ ኣነ እንታይ ኩሉ ሓደ እዩ። ኢልካ? እወ፣ እወ። በል ሕራይ እስኪ ገንዘብካ የብዝሓዮ። ኣሜን፣ ኣሜን። ግን ሓንቲ ነገር፣ ኣነ ነዚ ክቡር ጋሻና እስማዒል ዓርከይ ድራር ኣብ ኣስመራ ፓላስ ሓሲበ ስለ ዝነበርኩ፣ ንስኻ ከተድረና እንተኾንካ ኣስመራ ፓላስ። ዋ፣ ኣስመራ ፓላስ? እወ፣ ኣስመራ ፓላስ። ዋ። ግድን ድዩ ኣስመራ ፓላስ? ካሊእ መድረሪ የለን? ምሽ ኣብ ዝኾነ ከድረኩም ገለ ኢልካ ነይርካ? ዋ፣ ዋላ ደኣ ከምኡ ይበል እምበር፣ ነዚ ክቡር ዓርክና ኣነ ኣብ ኣስመራ ፓላስ ከድሮ መዲበ እየ ነይረ። እዋ፣ እሞ ኣነ ኣስመራ ፓላስ ዓቕሚ የብለይን፣ ሓቂ ዘረባ ሓይሽ። እዋ። ባዕልኻ ደይኮንካን ከድረኩም እየ ክትብለና ጸኒሕካ። ንዓባ ውጻእ፣ ናበይ ደኣ ከተብል ደሊኻ? እዋ። ስምካ እኮ። ግርማይ፣ ከምዛ ዝብላ ዘሎ ውጻእ እያ። ክላ እሞ ድረና ሕራይ በል ደይ ጃህራኻ እናጸላእና እምበር ድራር ገጸሊና ኢልካና ኢኻ። ኣብሊዐዮም ኣስየዮም እንዳበልካ ስኢልካ ክሳይ እንዳገበርካና እምበር ኣድረና ሕራይ። ሓሳዊ። ሕጂ ዶ ሕሸኪ መልሓስ ክቆርጥ ኢለኪ? ክላ ሱቕ በልዋ። ምጅሃር እንዶ ግደፎ ግዳ። ጃህራ እንዲኻ ኮንካ ኣይትጀሃር። ግደፎ ጃህራ። በታይ ንሕና እንታይ ኣሊና ደይ ሓበይ እምበር እንታይ ደለና? ኣነ ጥራይ ሰላም ዘውርዳ ወጠጤ ከብለኪ። ኣድረና ሕራይ። ኣነ ይነብር።